ሕጂ ኣዳ ቤቶ ክልተ ሃንገራት እየ ነይረን እቲኦም ናይ ስግረ ደቡን ናይ ጉፉፋት እንድበሃላ ማለት እዩ ኣነ ሕጂ ኣብታ ናይ ጉፉፋት እየ ነይረን ኣብኡ ከዓኒ ከባቢ 667 ክሳዕ 80 ንኸውን ሰባት ነርና ክንዶ ዓይነት ሰባት ክሕዝ ዝኽእል ቦታ ከዓ ኣይኮነ ነይሩ ሕጂ ብኸምኡ ሓሊፍናዮ ኣብ ፊትና እንዳ ኬስ ዝበሃል ነይሩ ብጎንና ከዓ ሓንቲ ዓባይ ሆል ከምታ ናትና ነራ ዋርድያታት ከ ኣለዉ ናትና እቲ ካንሸሎ ስለዝዕፀው ሓንቲ ከይሃድሙ ገለ ድብል ንታእሽሙ የብሎምን ኣብ ልዕሊ ኢኻ ዋርድያ ስለ ዘለዉ ብዓብዪ ኢኻ እቲ ተእሽሙ ዓዳቤታኻ ስለዝኸቦ ኣብኡ ኣብቲ ንሕና ነበርናዮ ኮ ናይ ጉፉፋት ስለ ዝኾነ ብዙሕ ኣይነበረን ኣብታ ጎንና ነበረት ናይ እንዳ ናይ ስግረ ደብ ትበሃል ሃንገር ግና ኣብኡ ነይሮም ዝተቆጥቆጡ ነይሮም ኣስገርቲ ኢኹም ኢሎሞም ኣሕና ኣስገርቲ ኮና ንበሉ ኣብኡ ድቕጥቅጥዎም ወኸማን እግሮም ድተሃርሙ ገለ ነይሮም ብዙሓት ነይሮም ከምኡ ዓይነት ሰባት ትሪእዎም ነረኩም ካንሸሎ ብሓደ ስለ ዝኾነ ይረአ እዩ ምርኩስ ሒዞም ክኸዱ ንመርመራ እንዳ ኬዝ ጥዑያት ክኸዱ ክምለሱ ከለዉ ኮላይ ተደጊፎም ወኸማን ይመፁ ነይሮም ነሩ መግቢ ንቁፅባኒ እዩ ብጣዕሚ ከውሒ እዩ ቁርጠ መልካ ይኽእልኒ ንሰ መግቢ ኣብ ሰለስተ መዓልቲ ንመዓልቲ 4 5 ባኒ ይውና ነይረ ተኣኺሉ 5 ባኒ ተዘይኣኺሉ ከዓ 4 ባኒ ማለት እዩ ንመዓልቲ ይውና ነይሮም ብገዛ ከዓ ይኣቱ ነይርዎ ኣብ ሰሙን ክልተ ግዜ ድ ገለመረ መብዛሕትኡ ሰብ ናይ ገዛ ይድበልዕ እቲ ከባቢ ስመራ ደሎ ናይ ገዝኡ ገለመረ ኣስቤዛ ኣቶ ገለ በልዕ እቲ ካብ ካልእ ከባቢ ዝመፀ ርሑቅ ዓድታት ድመፀ ግን ብጣዕሚ ኣዝዩ ጥሜት ነይርዎ ዋላ ሓንቲ መግቢ ይበልዕ ናይ መንግስቲ ይበልዕ ነይሩ እቲ ናይ መንግስቲ ከዓኒ ብጣዕሚ ሓደ ዓርክና ነይሩ ወዲ ቁሸት እዩ ማለት እዩ ኣብኡ መርመርኡ እዩ ነይሩ ካብቲ ናይ ሚኒስትርታት ገለመለ እዩ ሕጂ ካልኣዩ ገለ ስለ ዝኾነ ኣደናጊሩ እዩ ቀዳማየ ገደሉ ኣብኡ ምስ ከደ ፈሊጦሞ እቲ መርማሪ ፈሊጥዎ ማለት እዩ ብጣዕሚ ሕማቅ ማሃር እንተሃሪሞም ሰይድደሞ ትምሸት በሰላ ኣብ ካልእ ኣብ ክስታይ ሳሃረምኮ ማለት እዩ ኣብ ዓዳ ቤቶ ኣለን ብዚ እግረ ኣለና ኣብሳተይ ኣለኒ እዚ ከምዚ ናይ ካራ እዩ ድመስል ብበትሪ ዝተሃረምኮ ማለት እዩ ፀሊም ቅልድ ዝበሎ እወረ ሕጂ በብግዜ እንዲ ሎ መዓልቲ ፍርቂ ሰዓት ተቐጥቂጥካ ክልተ መዓልቲ ምስተሃረምኩ ኣብ መበል ሳሳይ መዓልቲ እንዳተፀዋዓ ከለኹ እቲ ትኽክል ሰብ ኣብቲ ዓዳ ቤት እዩ ነይሩ ምሳና እሱ ተረኺቡ ማለት እዩ እቲ መርማሪ ኣብኡ ዩ ደሎ ኣብቲ ቦታ ማለት እዩ ሓደ እዩ ጠረጴዛ ጠውላ ኣሎ ዚ ስበት ሎ ስ ካብዚኣ ሴርያ ኣላ ኣ መፂኻ ኮፍ ትብል ወረቓቕቲ ፋይል ምስ ኣሎ ኮምፒተር ምስ ኣሎ ንዓኻ መፂ ድ ወስደካ ካሊ እዩ ኣባል ኖርማል ማለት እዩ ታራ ኣብታ ማዕፆ መፂ ሽምካ ፅዋዓካ ኣቤት ኢልካ ትወፅእ ሒዝካ ናብኡ ይረክቦ ኣብቲ ዓፂዎ ኸይድ ማለት እዩ እሱ ብስነ ስርዓት መጀመርታ ዘረበካ ካብኡ ዝሓለፈ ናብ ምህራም ማሰግር ማለት እዩ እሱ ባዕሉ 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 እሱ ከምዚ ዘሕጅናተይ ኖርማል ስለ ድኾነ እዩ እምበር ካልእ እዞም ኣስገርቲ ገለ ክልተ ከለ ኮይኖም እዮም ዳሃርሞም ክልተ ሰብ ገለ ማለት እዩ እዚ ናተይ ኖርማል ስለነበረ ፌሮ እቲ ለይ ፌሮ እዛ ሓፂን ምሻሎ እሱ ፈለማእቲ ለይ ደይ ገለ በቃ ሃሪሙ ጀሚሩ ማለት እዩ ኣብ ካልኦ እዞም ኣስገርቲ ተሓበርቲ ግን ክልተ ገለ ኮይኖም እዮም ዳሃርሞም ብዓይነት በትርኢ ደሎ ከከም ከይስካ እዩ ፀሊም ከምዚ ናይ ፖሊስ ኣሎ በትሪ ኣሎ ኖኖ ብሃሪም ንፈለማ በትሪ ከዓ ነይሩ በታ በትሪ ገይሩ እንዳሃረመኒ እታ በትሪ ምስተጨለፈት ዝጭሓን ገይሮ ቀዲድዎ ማለት እዩ ብኣይኮንኩም ፈለማ ብሃሪምኒ ኣብ ካልኣይ መዓልቲ ሽዑ በትሪ ቀይሩ እዚ ኖርማል በትሪ ምሻ ኣሎ ምስተሰብረት እታ በትሪ እያ እዚኣ ተቐዲዳ እታ በትሪ ምስተሰብረት ማለት እዩ እዚ ከዓ በቲ በትሪ ማለት እዩ ቆሲሉ እዩ ነይሩ ኣብ ውፍቲ ዓዳ ቤቶ ማለት እዩ ተመሊስከ ከዓ ጭፍጭፈካ ማለት እዩ ዳዝርጋሕኮፍ ኢልካ ትዝርግሓሉ ወላ ባዓ ክሳትካ ሓኒቆን ተስሕተ ተለካ ከዓ የውደቐካ ውዲቕ ይዳሃርመካ ትወድቕ ትብል ማለት እዩ ድሕር ሓይልካ የውን እኮ ወይ ሰብ ክፀውዒ ወይ ድሕሪ ተቀይሮ ትፌሮ ድሕሪ ትቀይሩ እግርኻ ከዓ እስረካ ፌሮ እትብልካ ገሎ ማለት እዩ ደኺሚ ክበሃል ዝኽእል እምበርታይ
حسابا لا يلخص هذا كاشو أول تسوي تزود تك خبط خميرة أبت حياة ولودا سنكل كا خميرة خاطع تمالتي وبازلين قال إن جبر كات حوية أصلا نورمال كامبون كان شو اللي عدا بيته كان شو اللي خوينه قال فيه جزاي جن كم تقول حو سب سلد بزح أبي بكون يسمع كقول جزي كاب ملو نفس خادك إيش كات حدروسي تعمش إيش كات حدرو يدبزحن بس حساب له قال فيه جزاي جن بس حساب له ومجمرتها كاب يزوم عدا بيتهم سأتونا سألنا وتيمو راح يقرنا هنا بكاب صحي قال حط قال له قال بزح قان زايد له أو هاري ما منام عليه